ብኣካል ኣብ ኩሉ ኹርናዓት ዓለም፣ ብመንፈስ ግና ምሳይ ኮንኩም፣ እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ኣሎ ዝበሃል ካልእ ማዕድን እንተሎ ዘይትመን፣ ዝኸበረ ግዜኹም ሂብኩም፣ ነዚ ብሓንቲ ሓቂ ኣገልግሎት ወይ ብሓንቲ ሓቂ ሚኒስትሪ ዝፍኖ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽ ሰላም ሰናይ ኣለኹልኩም። ከምዚ ኣነ ዘለኹዎን ካብዚ ኣነ ዘለኹዎ ንላዕሊ ሰላምን ሰናይን ክትኮኑለይ ድማ ክትህልዉለይ እውን ናይ ኩሉ እዋን ጸሎተይን ትምኒተይን እዩ። ዝኸበርኩም ኣሕዋተይ፣ ነዚ መደብ ብዝምልከት እትህቡኒ ዘለኹም ርእይቶታት ኩሉ ግዜ ብሃንቀውታ ዝጽበዮን እናኽረኽቦ ብቕንዕና ዝሰምዖን እዩ። እቲ ምንታይ ንምልኣተይ ሓሲብኩም እትብልዎ ስለ ዝኾነ። ስለምንታይ ከ ንምልኣተይ ሓሲብኩም እትብልዎ ይኸውን ኣሎ ተተባሂሉ ኸዓ፣ ድሌት ጻድቕ ሰናይ ስለ ዝኾነ። በቃ ብእምነት ተደኣ ጸዲቑ ሰብ ድሌቱ ሰናይ ጥራይ እዩ ክኸውን ዝኽእል። ኣብታ ባህልኡ ክጋገ ክእል እዩ። ቃላት ነቲ ዝወሃቦ ዘሎ ርእይቶ፣ ነቲ ዝወሃቦ ዘሎ ሰብ ዝምጥኖ ድዩ ዘይምጥኖ ክኸውን ይኽእል እዩ። እሱ ናይ ብስለት ጉዳይ ጥራይ ክኸውን ዝኽእል። እንተ ካብቲ ድርኺት ግን ንጽቡቕ ካብ ዘሎ ድሌት ተለዓለ ከም ዝኸውን ኣጸቢቑ እርድኣኒ እሞ፣ ስለ ትህቡኒ ዘለኹም ርእይቶታት ኩሉ ጎይታ ብርኽ ኣብልኩም ክብለኩም እፈቱ። ሕራይ፣ ኣብ ትሕቲ ፍርሃት ኣምላኽን ምድባቱን ዝብል፣ ካብኡ እቲ ኣምላኻዊ ፍርሃት ዝብል፣ ካብኡ ድማ መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ ዝብል፣ ንኣምላኽ ምፍላጥ ማለት እንታይ ምዃኑ ኣብ ዝብል ውሽጢ ኣቲና፣ ብዙሕ ነገር ርኢና። ኣብ ዝሓለፈ ፍርድታቱ ዝብል ርኢና ነይርና፣ ክሳብ ኣብታ ዝሓለፈት ቀዳመይቲ መዓልቲ ሰሙን ማለት እዩ። ምስ ግዜ ብዛዕባ ፍርድታቱ እተወሰነ ጥራይ ከም ተዛረብኩ ክሕብረኩም እፈቱ። ኣነ ዝፈልጦ ካልእ ዘይተዛረብኩሉ፣ ዝበጻሕክዎ ካልእ ዘይተዛረብኩሉ ኩሉ ከም ዝኽእል ይሰመረሉ። እቲ እኹል እዩ ዝበልክዎ ጥራይ ኣብዚ ኣመሓላሊፈ ኣለኹ። ግን እቲ ኣነ ዘመሓላለፍክዎ ኾነ እቲ ኣነ ዝበጻሕክዎ ንሱ ጥራይ ከኣ ኣይኮነን። ፍርድታት ኣምላኽ ኣዝዩ ሰፊሕን ገፊሕ መዓሙቕን እዩ። እዚ ምዃኑ ክሕብረኩም እፈቱ። እስከ ሕጂ ድማ ካብ ሎሚ ጀሚሩ ብዛዕባ መገድታት ኣምላኽ ዝብል ድማ ክንርኢ ኢና። እዚ ኩሉ ግን ኣብ ትሕቲ ኣምላኻዊ ፍርሃት ዝብል ዓቢ ዛዕባ እዩ። እቲ ኩሉ ኣብኡ ዝረኣናዮ ኸዓ ንኡሳን ዛዕባታት፣ ንኡሳን ዛዕባታት ዝወለዶም ካልኦት ንኡሳን ዛዕባታት ዝሓዘ ምዃኑ ይሰመረሉ። ብሩኻተይ፣ ሕጂ ካብ ሎሚ ነቲ መገድታት ኣምላኽ ዝብል ድማ ክንፈልጦ፣ ቁሩብ ክንድህስሶ ብጸጋ ኣምላኽ ከድልየና እዩ። ድሕሪ እዛ ሓጻር መሳገሪ ሙዚቃ ድማ ናብ ሙሉእ ትሕዝቶ ናይቲ ሎሚ ተዳለወ መደብ ክቐርበልኩም እዩ። ስለዚ ኣይተርሕቑ። ሕራይ እምበኣር፣ ክብሪ ንኣምላኽ ስለ ትዕግስትኹም፣ ስለ ምርዳእኹምን ጎይታ የሱስ ኣዕዚዙ ይባርኽኩም ክብለኩም እፈቱ። ከምቲ ኣብ መእተዊ ዝረኣናዮ፣ ከምቲ እውን ኣቐዲመ ክዛረበሉ ዝጸናሕኩ፣ መገድታት ኣምላኽ ኣብ ዝብል ኢና ድማ ሎሚ ከነተኩር። መበገሲ መልእኽተይ ሕጂ እውን ሮሜ መበል 11 ምዕራፍ ኣብ መበል 33 ፍቕዲ ዘሎ ክኸውን እዩ። ወዳጄ መዓሙቕ፣ ፍልጠት ኣምላኽን ጥበቡን ክንደይ ብኣስኣሰር ዘይብጻሕ ኮታ እዩ እቲ ፍርዱ፣ ክንደይ ዘይምርመር ኮታ እዩ እቲ መገዱ ዝብል መበገሲና እዩ። መገዲ ኣምላኽ ብኣስኣሰር ዝብጻሕ ኣይኮነን። እንታይ ማለት እዩ ብኣስኣሰር ዝብጻሕ ክንብል እንከለና፣ እዚ ከምዚ ካብ ኮነ፣ እዚ ከምዚ ክኸውን እዩ ማለት እዩ። እዚ ከምዚ ካብ ኮነ፣ እዚ ናብ ከምዚ ቢሉ ክኸይድ እዩ ማለት እዩ። እዚ በዚ መጺኡ ክሳብ እዚ ከምዚ ካብ ኮነ፣ ከምዚ ክኸውን እዩ ማለት እዩ ኢልካ እትኸዶ፣ ንሱ እዩ ኣሰር ኣሰር ማለት። ወይ ብኻልእ ኣዘራርባ፣ ብኣስኣሰር ዘይብጻሕ ክበሃል እንከሎ፣ ከምዚ ንክስቶ ከምዚ ገይርዎ ነይሩ እንድዩ፣ ንዓይ እውን ከምኡ ክገብረኒ ማለት እዩ። ክስቶ እዚኣ ነገር እዚኣ ምስ ገበረ፣ ሓጢኣት ክነሳ ኣይተወቕዐን እንድዩ፣ እወ፣ ንዓይ እውን ከምኡ ክገብሮ እዩ ማለት እዩ እንዳበልካ ዝኽየድ እውን ኣይኮነን ማለት እዩ። ብኻልእ ኣዘራርባ ድማ ፍጹም ከምኡ ኢልካ ዝኽየድ ኣይኮነን። ከምኡ ኢልካ ዝኽየድ ነገራት ነይሩ እንተዝኸውን፣ ኣብ ዘዘመኑ ሓቂ ኣምላኽ ዝነግሩ፣ ሓሳብ ኣምላኽ ዝግለጸሎም እሞ ናብ ህዝቢ ዘምጽኡ ኣገልገልቲ ክህልዉ ኣይመድለየን ነይሩ። ሓንሳብ እቲ ቅዱስ ጽሑፋት ምስ ተጻሕፈልና፣ ብኣስኣሰር ዝኽየድ እንተዝኸውን፣ ሕጂ ከምዚ ተኾይኑ፣ ከምዚ ከምዚ ንክስቶ ከማን ከምዚ ኢሉ፣ ከምዚ ኢሉ ነይሩ፣ ከምዚ ኢሉ ከኣ ከምዚ ኢሉ ከይዱ ኢልካ፣ ከምኡ ኢልካ ምተኸደ ነይሩ። እዚ እንታይ ክገብሩ እዮም ክምህሩ ክመጹ፣ እንታይ ክገብሩ እዮም ከበስሩ ክመጹ፣ እንታይ ክገብሩ እዮም ከነግሩኻ፣ ኣየድልየካን እዩ ከምኡ እንተኾይኑ። ስለዚ ብኣስኣሰር ዝርከብ ኣይኮነን። ኣምላኽ ምስ ነፍሲ ወከፍ ሰብ ናቱ ኣሰራርሓ ኣለዎ። ሕጂ መጀመርያ መገዲ ኣምላኽ ክንብል ከለና እንታይ ኢና ንብል ዘለና? መገዲ ኣምላኽ ክንብል እንከለና ኣሰራርሓኡ፣ ኣካይዳኡ፣ እቲ ናቱ ከይዲ ንሱ ኢና እንብል ዘለና። ሃዋርያ ጳውሎስ ዝዛረበሉ ዘሎ ዛዕባ እንተርኢናዮ እውን፣ ኣብዚ ሮሜ ምዕራፍ 11 ካብ 33 ክሳብ 36 መደምደሚ ገይሩ ዘምጽኦ ክድምድም ከሎ እዩ፣ ወዳጄ መዓሙቕ፣ ፍልጠት ኣምላኽን ጥበቡን ክንደይ ኮታ ዘይምርመር እዩ፣ ክንደይ ኮታ ኣሰር ዘይርከብ እዩ እቲ ፍርዱ፣ ክንደይ ኮታ ዘይምርመር እዩ መገዱ ክብል እንከሎ፣ እንታይ ክብል ምስ ጸንሐ እዩ ኢልካ ተሓሲብካ፣ ነዚ ሓሳብ እዚ ከነጽረልካ ክእል እዩ። ካብ ምዕራፍ 9 ሮሜ ጀሚሩ ክሳብ ምዕራፍ 11 ዘሎ ሰፊሕ ምኽሪ ኣምላኽ ሃዋርያ ጳውሎስ ተዛሪቡሉ ዘሎ ክፋል እዩ። ንዑ ክዛዝም ከሎ እዩ እዚ ቃል እዚ ኢልዎ ዘሎ። ካብኡ ሓደ ምትራር ናይ ደቂ እስራኤል ዝተነግረሎም ትንቢታዊ ቃል በጺሕዎም ምዃኑ፣ ንሓያሎ ካብቶም ህዝቢ ትሪ ልቢ በጺሕዎም ከም ዘሎ ክነግረና ጸኒሑ። እዚ ምትራር እዚ ክሳዕ ኣበይ ክጸንሕ ምዃኑ ክነግረና ጸኒሑ። ደሓር ብኸመይ መገዲ ክድሕኑ እዮም ደቂ እስራኤል ክነግረና ጸኒሑ። ክድምድም ከሎ መገዱ ትብል ኣምጺእልና ኣሎ። ስለዚ መገዲ ማለት ኣካይዳ ኣምላኽ፣ ሕጂ ኣይትረስዕዋ፣ እታ ኣርእስቲ እዩ ዘላ፣ ንኣምላኽ ከይፈለጥካዮ ንኣምላኽ ክትፈርሖ ኣይትኽእልን ኢኻ። ዋላ እፈርሖ እየ እንተኢልካ እውን፣ ብዛዕባ ኣምላኽ እስኻ ብዝቐረጽካዮ መሰረት ዝፍጠረካ ፍርሃት እዩ ዝህልወካ ንኣምላኽ እምበር፣ ኣምላኽ ከም እስነቱ ከም መንነቱ ተረዲእካዮ ዓይነት ኣይከውን እቲ ፍርሃትካ። ገለ ጥቕሲ ነቢብካ ብዛዕባ ኣምላኽ ክትቀርጽ ትኽእል ኢኻ። ኣምላኽ ከምዚ ኢልካ ብኣእምሮኻ ክትቀርጽ፣ ንኣእምሮኻ ከምኡ ክተእምኖ ትኽእል ኢኻ። ከምኡ ጌርካ ንኣእምሮኻ ኣሚንካ ሽዑ ክህልወካ ዝኽእል ዓይነት ፍርሃት እስኻ ፍርሃት ኣምላኽ ክትብሎ ኢኻ። ግን ንኣምላኽ ዘይምጥን ፍርሃት ክኸውን ይኽእል እዩ። ስለዚ እቲ ምፍራህና ንኣምላኽ ዝምጥን፣ ንኣምላኽ ዝግባእ ክኸውን ከሎ እዩ ንኣምላኽ ንፈርህ ኢና ክንብል ንኽእል። እዚ ክንብል እንተ ደኣ ኮይና ኸኣ ንኣምላኽ ከምቲ ዝኾኖ ክንፈልጥ ክንክእል ኣለና። ስለዚ እሞ ናብ መንነቱ ዶ መጺእና ኢና ብዛዕባ ኣምላኽ ክንብል ከለና? ኣሃ፣ ፍርዱ፣ መገዱ ክነምጽእ ከለና እኮ ፍርዱ ከም መንነቱ መጠን እዩ። መገዱ ከም መንነቱ መጠን እዩ። ስለዚ ኣካይዳኡ ገለ ቁሩብ ክንርኢ ከለና ኣብ መንነቱ መጺእና ክንርዳእ ኢና ማለት እዩ። መን ስለ ዝኾነ እዩ ከምኡ ዓይነት ኣካይዳ ዘለዎ? ከመይ እንተኾነ እዚ ዓይነት ኣካይዳ ዘለዎ ኸውን ኢልና ክነስተብህል ኢና ማለት እዩ። ስለዚ ኢና እቲ መገዱ ዝብል እውን ክንርኢ ዘድልየና ዘሎ። ስለዚ መገዲ ክንብል እንከለና ብዛዕባ ጎደና ኣይኮንና ንዛረብ ዘለና፣ ብዛዕባ ናብ እንዳ እከለ ዝወስድ መገዲ ኣይኮንና ንዛረብ ዘለና። ግን ብዛዕባ መገዲ ክንዛረብ ከለና ኣብ ኣምላኽ መጺእና ኣካይዳኡ። ሃዋርያ ጳውሎስ መገደይ ብክርስቶስ የሱስ ከዘክረኩም እዩ ኢሉ ክዛረብ ከሎ፣ ንጢሞቴዎስ ክሰደሎም ከሎ፣ እንታይ እዩ መገዱ ክነግሮም? ናብ እንዳ ክስቶ ብኸመይ ይኸይድ? ብብሽክለታ ድዩ ዝኸይድ መኪና? እሱ ድዩ? ወይስ ብዙሕ ግዜ ዓይነት መገዲ ይጥቀም ናብ እንዳ እከለ ንክኸይድ? ኣይፋሉን። እቲ ብክርስቶስ ዘሎ መንፈሳዊ ከይዲ ናቱ፣ መንፈሳዊ ኣካይዳ ናቱ እንታይ ይመስል እዩ መገደይ ትብል ቃል ተጠቒሙ ዘሎ። ስለዚ መገዲ ዝብል ኣሰራርሓ፣ ኣካይዳ፣ ከይዲ ንዝብል ነገራት የጠቓልል እዩ። እዚ ምእንቲ ክርድኣና፣ ሕጂ ብዛዕባ እቲ መገዲ እየ ገና ዝዛረብ ዘለኹ። እቲ መገድታት እንታይ ይመስል ዝብል ከኣ ካልእ ርእሱ ዝኸኣለ፣ ሓደ ብሓደ ክንሪኦ ዘለና እዩ ብሩኻተይ። ኣብ መዝሙር ዳዊት 103 ኣብ ሳብዓይ ፍቕዲ፣ መዝሙር 103 ፍቕዲ 7፣ ፍቕዲ 7 እንተ ደኣ ኣስተብህል ኣቢልና ንኣብነት፣ ሓደ ዝበሎ ነገር ኣሎ። ኣቦና ዳዊት ክዝምር ከሎ፣ ግብርታቱ ንደቂ እስራኤል፣ መገድታቱ ግና ንሙሴ ኣፍለጠ ይብል። ደቂ እስራኤል ዝፈለጥዎ ነገር እንተሎ እንታይ እዩ? ግብርታቱ፣ ተኣምራታቱ፣ እቶም ሜራክላት እሶም እዩ ኣፍሊጥዎም። እሱ እዮም ፈሊጦም ንሳቶም። እዚ ኸኣ ኣብቲ መጀመርያ ኣምላኽ ኣቦታትኩም፣ ኣምላኽ ኣብርሃምን ኣምላኽ ይስሓቅን ኣምላኽ ያዕቆብን ተራእዩኒ ክብሎም ከሎ፣ ነዚ ዝዛረቦ ቃል እንተዘይኣመንዎ፣ ኣብ ቅድሚኦም ክገብረን ዘለዎ ክልተ ተኣምራት፣ እንተላይ ሳልሰይቲ ዘላቶ ሰለስተ ማለት እዩ ብጠቕላላ ተዋሂቡ ነይሩ። ንዐኣን እዩ ሕጂ ዝዛረበለን ዘሎ ኣቦና ዳዊት። ደቂ እስራኤል ግብርታቱ እዮም ርእዮም ኢሉ። ሙሴ ግን ግብርታቱ ዘይኮነስ መገድታት ኣምላኽ እውን እዩ ፈሊጡ። እዚ ማለት እንታይ እዩ እንድሕር ኢልና፣ ከም ዝብሎ ዘለኹ፣ ደቂ እስራኤል ኣብ ቅድሚ ዓበይቲ ደቂ እስራኤል እንታይ ገይሩ? መጀመርያ ከምታ ዝበላ፣ መጀመርያ እንተ ደኣ በቲ ቃል ደይ ኣሚኖም፣ እታ ተኣምራት ክትመጽእ፣ እታ ተኣምራት ተገይራ፣ እታ ቀዳመይቲ፣ እታ በትሪ ናብ ተመን ምቕያር ማለት እያ፣ ንሳ ኮይና። በዚ ቀዳማይ ቃል ትእምርቲ እንተ ዘይኣሚኖም፣ እቲ ካልኣይ ቃል ትእምርቲ ክኣምኑስ፣ እቲ ካልኣይ ከኣ ይግበር። ኢዱ ኣብ ትሽትሹ ከእትዋ፣ ከውጽኣ ከሎ ብለምጺ ከም በረድ ክትጽዕዱ፣ እንደገና ናብ ትሽትሹ ከእትዋ እሞ መሊሱ ከውጽኣ ከም ቀደማ ንጽህቲ ክትከውን። ነዚ ካልኣይ ቃል ትእምርቲ እንተ ዘይኣሚኖም ግና፣ ካብ ባሕሪ ማይ ትወስድ፣ ናብ ልዕሊ ገጽ ምድሪ ድማ ትኽዕዎ፣ እቲ ማይ ድማ ደም ይኸውን ኢልዎ። እዚ ነገራት እዚ ሂብዎ። ሕጂ እዚኤን ምስ ገበረ ሙሴ፣ ደቂ እስራኤል ሰገዱ እያ ትብል። ንኣምላኽ ፈሊጦሞ ድዮም ሰጊዶም እንተ ኢልና፣ ንኣምላኽ ፈሊጦሞ ኣይኮኑን። ግብርታቱ እዮም ፈሊጦም ዘለዉ። ተኣምራታቱ ጥራይ እዮም ሪኦም ዘለዉ። ሙሴ ግና ብለና ኣሎ ኣቦና ዳዊት ሕጂ፣ ሙሴ ግና ነዚ ግብርታት ጥራይ ኣይኮነን ፈሊጡ፣ መገድታት ኣምላኽ እውን እዩ ፈሊጡ። ኣካይዳ ኣምላኽ እውን እዩ ፈሊጡ። ኣሰራርሓ ናቱ እውን እዩ ፈሊጡ። እዚ እዩ ዝብለና ዘሎ። ሙሴ እምበኣር ኣብ ልዕሊ ገጽ ምድሪ ዝዳረጎ ዘይነበረ ዓቃል፣ ዝዳረጎ ዘይነበረ ዕጉስ ዝኾነሉ ሚስጥር እንታይ እዩ እንድሕር ኢልና፣ መገድታት ኣምላኽ ዝፈለጠ ስለ ዝነበረ እዩ። መገድታት ኣምላኽ ዝፈልጥ ብታህዋኽ ኣይዛረብን እዩ። ፍጹም ብታህዋኽ ኣይዛረብን እዩ። ብታህዋኽ እውን ኢዱ ኣየንብርን እዩ። እዚ መገድታት ኣምላኽ ከይተማሃረ ሰብ ብሓቂ ኣነ ብታህዋኽ ክዛረብ ኣይደልን እየ ኢሉ እኳ ካብ ታህዋኽ ነጻ ክኸውን፣ ታህዋኽ ካብ ትበሃል ስምዒት ንጹህ ክኸውን ዝከኣሎ ሰብ ከቶ የለን ብሩኻተይ። ኣነ ብዙሓት ርእየ፣ ዘጣዕሰና ክንገብር ኣይንደልን ኢና ዝብሉ፣ ብመጠኑ ርእስና ንገትእ ኢና ኢሎም ዝኣምኑ፣ ግን ከኣ ዘጣዕስ ከኣ ዝገብሩ። እንተዘይተመሊሶምሉስ ወረ ኣብታ መዓልቲ ጎይታ እውን ከይተረፈ ዘሕትቶም ነገር እኳ ደኣ ዝገብሩ። ስለዚ እንታይ ክብል ደልየ፣ ባዕልኻ ተጥርያ ካብ ርእስኻ ትመጽእ ነገር ኣይኮነትን። ስለዚ ሙሴ፣ ከም ሙሴ ዝበለ መራሒ ድሕሪ ኣብ እስራኤል ኣይተንስአን ኢሉ ኣብ ዘዳግም ምዕራፍ 34 ዝተዛረበሉ፣ ብእሙንነቱ ጠምትዎ፣ ብዓቕሉ ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ እዩ ዝብል እቲ ጽሑፍ። ኣብ ልዕሊ ገጽ ምድርስ ብዓቕሊ ዝዳረጎ ንሙሴ ኣይነበረን። እዚ ኩሉ እዚ እንታይ ስለ ዝኾነ እዩ እንድሕር ኢልና ግን፣ መገድታት ኣምላኽ ዝፈለጠ ስለ ዝነበረ እዩ። ሙሴ ኣብዚ ተኣምራት እዚ እቲ መገድታት ኣምላኽ እንታይ እዩ፣ እንታይ እዩ ፈሊጡ ዘሎ? ኣብዘን ተኣምራት ንባዕለን እንድሕር ኢልና፣ እቶም ህዝቢ ኣብቲ ዝግበር ተኣምራት መጺኦም ጥራይ ከድንቑ ከለዉ፣ ሙሴ ግን እቲ ትእምርቲ ዘመሓላልፎ መልእኽቲ እዩ ዘስተብህል ነይሩ። መልእኽቲ ናይቲ ትእምርቲ እምበር እቲ ብዓይኒ ዝረአ ትእምርቲ ኣይኮነን ዝርኢ። እንታይ እዩ እዚ ትእምርቲ እዚ ናብ ቃል ቀይርካ ክትርድኦ ከለኻስ እንታይ ማለት እዩ? ሓደ እዚ እዩ ዝረኣዮ። እቲ ካልኣይ ትእምርቲ እውን ኢዱ፣ ሕጂ እንታይ ዝብል ዘሎ ጽሑፍ ተሪእኹሞ፣ ነቲ ትእምርቲ እንተዘይኣመንዎ ኣይኮነን ዝብል ዘሎ። ነቲ ቀዳማይ ቃል ናይቲ ትእምርቲ እንተዘይኣመኑ፣ ቃል ትእምርቲ፣ ቃል እዩ ዝእመን እምበር ትእምርቲ ደኣ ዝረአ ጥራይ እኳ እዩ። እምነት እኮ ምርኣይ ኣይኮነትን ብሩኻት። እምነት ካብ ምስማዕ ትመጽእ እምበር ካብ ምርኣይ ትመጽእ ኣይኮነትን። ፍጹም ካብ ከምኡ ትመጽእ ኣይኮነትን። ስለዚ እዩ እቲ ጽሑፍ እውን እንታይ ዝብል ዘሎ? ነቲ ንቓል ናይቲ ቀዳማይ ትእምርቲ እንተዘይኣመኑ፣ ንቓል እቲ ካልኣይ ትእምርቲ ክኣምኑ እዮም። ሕጂ እንታይ እቲ ክእመን ተደልዩ ዘሎ? እቲ ተኣምራት ድዩ? ኣይኮነን። እቲ ተኣምራት ዘመሓላልፎ፣ እቲ ተኣምራት ናብ ቃል ክትቅይሮ ከለኻ፣ ነቲ ተኣምራት ናብ ቃል ምስ ቀየርካዮ፣ እቲ ዝርዳእካ ቃል ብኡ ዝፍጠር እምነት እዩ ተደልዩ ዘሎ። ንሳቶም ግና ናብቲ ቃል ናይቲ ትእምርቲ ይኮኑን ከይዶም፣ ኣብቲ ትእምርቲ እዮም ተወሲኖም። ብምርኣይ እዮም ተደሪቶም። ዓይኖም ኣብ ዝሪኦ ነገር እዮም ተወሲኖም። ኣብኡ እዮም ተገዲቦም ተሪፎም። ስለዚ ምንም እኳ ሰገዱ እንተበለ እቲ ጽሑፍ፣ ስለ ዝኣመኑ ንኣምላኽ ስለ ዝፈለጥዎ ዘይኮነስ፣ ነቲ ተኣምራት እዮም ሪኦም፣ ብኡ እዮም ተደኒቖም ዝሰግዱ ዘለዉ። ጎይታ ግና ተደኒቑ ዝሰግድ ዘይኮነስ፣ ኣሚኑ ዝሰግድ እዩ ዘድልዮ። እቲ ምንታይ፣ ብእምነት ዝሰምር ኣምላኽ እምበር፣ ርኢኻ ብትሪኦ ዋው ኢልካ ዝሰምር ኣምላኽ ስለ ዘይኮነ። ከምኡ ስለ ዝኾነ እዩ እብራውያን ክጽሕፍ ከሎ መልእኽቱ ኣብ ምዕራፍ 3 ኣብ ምድረ በዳ ከም ዝተረፉ ጠቒሱ፣ ስለምንታይ እዮም ኣብ ምድረ በዳ ተሪፎም? ስለ ዘይተኣዘዙ። እምበኣርሲ ብሰሪ ዘይምእማኖም ክእዘዙ ከም ዘይከኣሉ ንርኢ ኣለና። ብሰሪ ዘይምእማኖም ኣይኣተዉን ኢሉና። እዚ ግን ካበይ ደምጽዎ እዩ? ካብ መጀመርያ፣ ካብ መጀመርያ ዘይምእማን ስለ ዝነበረ፣ ዘይምእማን እዩ እንዳቐጸለ ከይዱ። ዘይምእማን እንተሎ ኸዓ ዘይምእዛዝ ኣሎ። ኩሉ ነናቱ ፍረ ስለ ዘለዎ፣ እንተ ኣሚንካ ናይ እምነት ፍረ ኣሎ፣ እንተ ዘይኣመንካ ናይ ዘይምእማን ፍረ ኣሎ። እምነት፣ ናይ እምነት ፍረ፣ ትርጉም እምነት ኣብ ዝብል ኣምላኽ እንተፈቐዶ ዓቢ ርእስቲ ካልእ ኣሎ። ኣብኡ ክንመጽእ ከለና ነዚ ፍረ ዝብል ነገር ጽቡቅ ጌርና ክንሪኦ ኢና። ሪኹም፣ ስለ ዘይኣመኑ እዮም ተሪፎም። በቃ ካልእ ዋላ ሓንቲ የብልናን። ክጥቕልላ ከሎ ሃዋርያ ጳውሎስ እሳ ኢሉ ጠቕሊሉልና ዘሎ። ዕብራውያን ምዕራፍ 3 ካብ 14 ክሳብ ምዕራፍ 4 ጥቕሲ 1 ክትርእይዎ ትኽእሉ ኢኹም። እቲ ዝሰምዕዎ ቃል ብእምነት ምስኦም ስለ ዘይሓበረ ኣይጠቐሞምን። ሕጂ እቲ ዝሰምዕዎ እምበር እቲ ዝረኣይዎ ኣይኮነን ተደልዩ ዘሎ። ነቲ ዝረኣይዎ ተኣምራት ናብ ምስማዕ ክቕይርዎ ነይርዎም። እንታይ ማለት እዩ? ናይዚ ክልተ ናይ ተኣምራት ቃላት እንተ ደኣ ዘይኣሚኖም፣ ሽዑ ኢልዎ፣ ነቲ ማይ ካብ ባሕሪ ኣምጺእካ ኣብ ልዕሊ ምድሪ ክዓዎ፣ ሽዑ እቲ ማይ ደም ክቕየር እዩ። እዚ ማለት ክኣምኑ ካብ ዘይከኣሉ ደሞም ኣብ ርእሶም ክኸውን እዩ ማለት እዩ። ንኣብነት እዚ ኢና እምበኣር እቲ እንሪኦ። ስለዚ ሙሴ ግና፣ ሪኹም፣ ሙሴ ግና መገድታት ኣምላኽ እዩ ዝፈልጥ ነይሩ። ኣሰራርሓ ኣምላኽ፣ ኣካይዳ ኣምላኽ እዩ ዝፈልጥ ነይሩ። ካልእ ኣብነት እንተሂበኩም፣ ደቂ እስራኤል ካብ ምድሪ ግብፂ ክወፁ ከለዉ ከምቲ ዝተባሃለሎም፣ ሓደ ገንሸል ድዮም፣ ሓደ ዲበላ ድዮም፣ ሓደ ድዑል ድዮም ኣምፂኦም ሓሪዶም፣ ደም ኣብ ክልተ ቀዋምን ኣብቲ ላዕላይ ልዳትን ለኽዮም፣ ካብቲ በኹሪ ግብፂ፣ ካብ ሰብ ክሳዕ እንስሳ በኹሪ ግብፂ ዘበለ ክወቅዕ ዝመፀ መልኣኽ ድሒኖም እዮም፣ ተሪፎም እዮም። እዚ ክገብሩ ከለዉ እሳቶም እንታይ እዮም ዝፈልጡ ዘለዉ? እቲ በዛ ለይቲ እዚኣ ዝመጽእ ዝሓልፍ መልኣኽ ነቲ ደም ርእዩ ምእንቲ ክሓድገና፣ ከምታ ሙሴ ዝበሎም፣ ከምታ ተባህለት መልእኽቲ፣ ከምኣ እዮም ዝርድኡ ዘለዉ፣ ከምኣ ድማ እዮም ገይሮም። ሙሴ ግን ክንዮ እዚ መልእኽቲ እዚ፣ ክንዮ እዚ ኣበሃህላ እዚ፣ ብናይ ደም ክርስቶስ ተረዲእዎ ብርሑቕ ዝኸውን። ኩሎም ደም ለኺዮም ለዳውቶም። ሙሴ ግን ብእምነት እዩ ምንጻግ ደም ገይሩ እያ ትብል እታ ጽሕፍቲ። ሃዋርያ ጳውሎስ ከምጽኦ ከሎ ብእምነት ምንጻግ ደም ገበረ። ብእምነት ማለት እምነት ንተስፋ ዝግበሮ፣ ተስፋ ዝግበሮ ርግጽ ምግባር ናይቲ ዘይረአ ብሕጂ ዝኸውን ናቱ ድማ ምርዳእ እያ እታ ትርጉማ። ትርጉሙ። ትርጉማ እዚኣ እንተ ሒዝና፣ ሙሴ ብእምነት ምንጻግ ደም ገበረ። እቶም ካልኦት ከ? እቶም ካልኦት ታሽዓ ደላ ቃል ኣሚኖም፣ ታሽዓ ሙሴ ድበሎም፣ በዛ ለይቲ እዚኣ መልኣኽ የሃወ ክመጽእ እዩ። ካብ ሰብ ክሳዕ እንስሳ ቦኽሪ ግብጺ ዘበለ ክወቅዕ እዩ። እዚ ደም እዚ እንተ ደኣ ኣብቲ ቀዋሚ ልዳትኩም፣ ኣብቲ ላዕላይ ልዳትኩምን ለኺኹሞ፣ ንዑ ርእዩ ክሓልፈኩም እዩ። ንስኻትኩም ግብጻውያን ከም ዘይኮንኩም በዚ ክፈልጥ እዩ ኢልዎም። እዚ ኣሚኖም ኣለዉ። ከምኣ ድማ ገይሮም። ግን ብዛዕባ ደም ክርስቶስ ተረዲኦም ግን ኣይነበሩን። ሙሴ ግን ብዛዕባ ደም ክርስቶስ እውን፣ ክርስቶስ ካብ ዕለታት ሓደ ግዜ ገንሸል ፋሲካ ክኸውን፣ ኣምላኽ ገንሸል ፋሲካ ዝኾነልና ወዱ ካብ ርእሱ ክህበና ምዃኑ፣ ካብ ዕለታት ሓደ ግዜ ግን እዚ ክኸውን ምዃኑ እርድኦ ነይሩ። እምበር ብዛዕባ እታ ናይ ሸዓተ ትኸውን ነይራስ ኩሎም እዮም ገይሮማ እሞ፣ ሙሴ ብሓለፋ፣ ሙሴ ብፍላይ ምንጻግ ደም ፋሲካ ገይሩ ክበሃለሉ ኣይመድለዮን ነይሩ። ኩሎም ገይሮማ እዮም ያሳ። ስለዚ እቲ ንርሑቕ ድሕሪ ዘመን፣ ድሕሪ ሙሴስ ድሕሪ ክንደይ ዝግበር ንምድሓን ኣምላኽ ዝገብሮ ኣሰራርሓ ተረዲእዎ ነይሩ። ኣሃ፣ ስለዚ መገዲ ማለት እንታይ ማለት እዩ? ኣሰራርሓ ናቱ፣ ኣሰራርሓ ናይ ኣምላኽ፣ ኣካይዳ ናይ ኣምላኽ፣ ኣካይዳኡ፣ ከይዲ ናቱ ማለት እዩ። እቶም ኩሎም ኣብ መጽሓፍ ቅዱስና ዘለዉ ንኣምላኽ ከም ዝፈርሁ ዝተመስከረሎም ቅዱሳን፣ ሓደ ካብቲ ናብ ፍርሃት ኣምላኽ ዘምጽኦም እንታይ እንድሕር ኢልና፣ መገድታቱ ስለ ተረድኡ እዩ። ምርዳእ መገድታቱ እዩ። ምርዳእ ኩሉ ግዜ ሓይሊ እዩ። ሓደ ነገር ንኽትብርኽ ይኹን ንኽተበርኽ፣ ንኽትሰግር ይኹን ንኽተስግር፣ ንኽትዓቢ ይኹን ንኽተዕቢ፣ ምርዳእ ወሳኒ እዩ። ምኽንያቱ ምርዳእ እዩ ሓይሊ ዝፈጥር። ምርዳእ እዩ ሓይሊ ዝፈጥር። ብሓሳብኩም ንኣምላኽ ዝፈርሁ ቅዱሳን እንዳሓሰብኩም ቀንዩ ኢኹም። ብዝርዝር ክንሪኦም ስለ ዝኾንና፣ ንኣምላኽ ዝፈርሁ ዝተባህሉ ረኣይዎም ኢኹም። ረኣይዎም ኢኹም። ሕራይ፣ ኣቦና ኣብርሃም መዓስ እዩ ንኣምላኽ ፈርሀ ተባሂሉ ዘሎ? ንኣምላኽ ከም ዝፈርህ መዓስ እዩ ተፈሊጡ? ስለምንታይ ቅድሚኡ ኸ? ንመሃሮ ነገር ኣሎ ኣብ ነፍሲ ወከፍ ናይ ኣምላኽ ሰብ። እዞም ዝሓለፉ፣ እዞም ከም ደበና ምስክር ከቢቦምና ዘለዉ። ስለዚ ብሓቂ መገድታቱ ምፍላጥ ወሳኒ እዩ። ሓደ ንኣምላኽ ክፈርህ ዝደሊ ሰብ ንኣምላኽ ክፈልጥ፣ ንኣምላኽ ክፈልጥ ዝደሊ ሰብ ከዓ መገድታቱ ክፈልጥ ኣለዎ። እዚ ኣዝዩ ወሳኒ እዩ። ኣካይዳኡ ምፍላጥ፣ ናቱ ከይዲ ምፍላጥ። ነስተብህሎ ነገር ክህልወና እዩ። ንሎሚ ኣብዚ ክኣኽለኒ እዩ። ክብሪ ንኣምላኽ ይኹን። ግዜኹም ሂብኩም ስለ ዝሰማዕኹምኒ ጎይታ የሱስ ኣዚዙ ይባርኽኩም። ዋ ኣምላኽ ብትብልዎ መጠን ድማ እቲ ልዑል ይራኸበልኩም። እቲ ምንታይ? ዝሰምዕ ይስማዕ ስለ ዝኾነ። ክትሰምዕ ከለኻ ትዘርእ ኣለኻ። ክትስማዕ ከለኻ እቲ ብምስማዕካ ክትዘርኦ ዝጸናሕካ እስኻ ድማ ክትስማዕ ከለኻ ትዓጽዶ ኣለኻ ማለት እዩ። ስለዚ ብዝሰማዕኹምኒ መጠን ድማ ጎይታ ከም ሃብቲ ጸጋኡ ይስማዕኹም እብል። ተባረኹለይ። ኣብ ትመጽእ ቀዳመይቲ መዓልቲ ሰሙን ክሳብ ንራኸብ፣ ሰላም ኣምላኽ ኣብ ኩለንተናና ይግዛእ። ልዋም ቅንያት ንኹላትና። ሻሎም።